تفلت ديها سلمنتاي جلسبات بزي زخونة عري جنزبن الدلاتن زفلفلو جلد ما تشوف اليوم زي تعارو انت تعارو زي يكون اللوم ازي الدلك مسلي خليو جن الدل عيكونن وحدا سبات رايز فترو مستراو قمرون عيكونن ازي بزعباتهم ناب عوتن هبتن زمرحو زي موتو متكلات مردايو التمستير ازي متكلات دما ابزي فيديو زي كريو مينا سبسكرايب بمقبار شير لايك ان كومنت دما عين راسع جنزب ناب هواتكا هو حزب بلك انتا كم زدلي كنزاربينا ازي دما بتمنيز زيكونس بعلامة زلوو سقومتن قنوعات حساسباني نوصر شتتات كمي غيركا هم تقمط بغزع ماخا كمي غيركا هم تتامامن كمون ادلاتكم تصخلو كمي غيركا هم تلوليومن تتقوملومن كتمهار إخا صبو نغور دما كله ابيتكا زلوي ما بغاس طراي كابادو دي خاخت جمر وي دما عوت كان ابزل على درجه تسغاغر ازوم حسابات زيوم كسمعن كتكبرن فقادنيان زخونه سب طرايو كسرحو زخلو سلازي مساي صنح اما وداتا عوت كمي غيركا خم تفطر طراي زيكونس كمي غيركا خم تقصلون كتردايخا هابتي نمسحابن هوت كاب علامه خم زغعاد نغبارن زليو مسارحتات كحسكا كتوصيخا سلازي حجي ناب تمرتنا نخيد هوت كان مغيار تدالو قداماي نطبي ناي مغيار تخولو هوت كات عزيبكا ازي اتخونو زدلي بوتا يكونن إلكا حاسبكا تفلديها منالبات تعاصيوكا تباساجخا وي نغرات كمي غيركا ختمحش كم زلكا طفيكا يخون كموز معكا انت خوينو حدا نغر كتفلط دلي لوطي يكاليو بحق خنزارم تخوينا لوطي يكاليو طراي زيكونس نعخاي صبيكا يزلو غناخه كله بوسانه يجمر رأي نفس وقف عب نغر سرح سب بتحنت جنزابي يجمرو ابزل خو خصنح يبلين كابز زبلص خسرح يخيله كابز زبلص خون خيله بمباليو نهي وص بعد ما نسيو لومي ابي حلو بزي قدس انفتكا خطقير كتمرص تخيلها اذا هموتزي كل نجر قيار زي جمرولو يو إلكا كتوسن تخيلها نتلوط نمغبار تقدام يسقمتي امناتيو غردو إلكا امنات كما يجرى أدايك خفل وين بحلما ناي حلما يسرح كسرح تحجز تبلدو لها يكعاليو إلكا أنت زي أمينكا سقوم تختوستا تخلنيها امنات التمسرتيو بزي امنات عواتي ترف فتنون اي تكايدينها جناخي قرب كوانت أمينكا ناي مسرح حيلي تخفت حسب مو نفس وقف مزو نفس وقف عباي كوبانيا نفس وقف زدنا عوات إذا خجبري كأليو إلو بزا أمن زبالة سبيك جميرو التأمنة تتعا كونتات أنصارهم أبزنا برو الأوانوكا نخجمرو تبعتي باتهم سلازي كحتكا نقرات نعخاون كما حاشو خمزخلو تأمن ديها مهناتو انت أمينكا درو نتقدام يسقوم توسيت كاللها مالتيو زغطر سقوم تدما بزعبا زلخايا كونتات حلافنات مساديو إذا خفال زي كبيد مهاني يردانيو ناب كونتات ناب كل أسبات وين ناب حما أدلات أصابع كام وطوات أزيو قليلو نوت كتك حلافنات كساب زي وسطكا نتنايم أيار زلك حيلي أحليف كاختب تهبع اللخا حلافنات مساد مالت كل نجر تفقاتيو مالت هيكونن إذا مالت جن إذا هوتيو أبتقصيلو زخون دما أنا زوسن من مباليو حلافنات كتوسط كلها كالسب نجارات كأريالكا مصباي تقوارص الله مالتيو نعدل تسفا مغبار تقوارص اب كندو نقدميت نمسقام حج انت خغبر كم تخيل متجمر منالبات حدش كلات ممهاري خون يخليو منالبات كحجزا كان زغل سب موكاس يخون منالبات دما فرحي دقيم كي عكتكا موسان طراي يخون هج دما بنقشتو بزعبا خنجمرولو لقباب كنتزارب سبات كاب سرحو عبيت جيجاتات حدا كل نجر بحنساب قيرو كم زلوو محسابيو زلوو بوتا كبصحو زري بوتان يري اموت فلي يسنبدوم جنا التمستير ازيو نتفللي بحانت لي تختصبو
بفصم ኣይትኽእልን ኢኻ ሓንቲ ስጉምቲ ጥራይ ክትወስድ ኣለካ ምናልባት እታ ስጉምቲ መዓልትኻ ንምውጣን 30 ደቂቃ ቀዲምካ ምትሳእ ትኸውን ምናልባት ኣብ እስኻ ንምፋር ሰልፍ ኢንቨስትመንት ንምግባር ኣብ ሰሙን ቁሩብ ገንዘብ መቕማጥ ይኸውን ምናልባት ሓድሽ ነገር ዝምህረካ መጽሓፍ ምንባቡን ይኸውን ዝኾነ ይኹን ሎሚ ጀምር ጽባሕ ኣይኮነን ዝመጽእ ሰሙን ኣይኮነን ሎሚ ንእሽቶይ ተግባራት ምስ ግዜ ይድመሩ እዮም ንሳቶም ድማ ናይ መቐጻል ድፍኢት ይፈጥሩ ልክዕ ከም ዘርኢ ምዝራእ እዩ ውጽኢቱ ብኡንብኡ ኣይትርዮን ኢኻ ግናኸ ማይ እንተስቲኻዮ መወዳእትኡ ገረብ ይብኸውን እታ ገረብ ድማ ፍረ ትህብያ ከባቢኻ እውን ካልእ ንለውጢ ዝኸውን ኣገዳሲ ነገር እዩ ምስቶም ግዜ እትሕልፈሎም ሰባት ዘማዕባልካዮም ልምድታት ተዓዘብ ናብ ቅድሚት ክትስጉም ይሕግዙ ድዮም ዘለዉ ወይስ ንድሕሪት ይስሕቡኻ ኣለዉ ብኣሉታዊነት ተኸቢብካ እንተለኻ ንቑሕ ኮይንካ ምጽናሕ ኣዝዩ ከቢድ ክኸውን እዩ ግናኸ ምስቶም ዘነቓቕሑኻ ንዝበለጸ ክትጸር ዝደፋፍቑኻ ሰባት ምስ እትኸውን ኣተሓሳስብኦም ትወርስ ትጅምር ኢኻ እዚ ድማ ብዛዕባ ሰባት ጥራይ ኣይኮነን ብዛዕባ እቶም ዘለዉኻ ስርዓታትን ኣገባብ ኣሰራርሓን እውን እዩ ምናልባት ምሸት ቲቪ ምጥፋእ እሞ ነቲ ግዜ እቲ ሸቶታትካ ንምትግባር እትጥቀመሉ ግዜ በፂሑ ይኸውን ምናልባት ከተተኩር ዝሕግዘካ ናይ ስራሕ ቦታ እተዳልወሉ ግዜ በፂሑ ይኸውን ኣብ ከባቢኻ ዝግበሩ ንኣሽቱ ለውጥታት ዓብይ ፍልልይ ከምፁ ይኽእሉ እዮም ጻዕሪ ድማ ናብ ውጽኢት ዝቕይሮ ቀጻልነት እዩ ለውጢ ማለት ሓንሳብ ዓብ ነገር ምግባር ኣይኮነን ብዛዕባ እቶም ቁልዓት ነገራት ብቐጻሊ ምስራሕን ምትግባርን እዩ ብዛዕባ ስኒ ምጽራይ ንኣብነት ንውሰድ ሓንሳብ ሓጺብካ ኣስናንካን ዘለዓለም ጽሩይ ክኸውን ኣይትጽበን ኢኻ ንኣስናንካ ጥዑይ ንምግባር መዓልታዊ ተሓስቦም እቲ ትደልዮ ህይወት ንምህናጽ እውን ከምኡ እዩ ሓንሳብ ገንዘብ ዓቂብካ ወዲእሉኻ ኣይትብልን ኢኻ ሓንሳብ ስፖርት ሰሪሕካ ጥዕና ክህልወካ ኣይትጽበን ኢኻ ከቢድ ኣብ ዝኾነሉ እዋን ከይተረፈ ክትሰርሕ ክትቅጽል ኣለካ ቀጻልነት ልማድ ይፈጥር ልማድ ድማ ዓወት ይፈጥር ኣብ መወዳእታ ነቲ እትደልዮ ህይወት ብኣእምሮኻ ክትስእሎ የድልየካ ንሓፂር እዋን ኣዕንተኻ ዓምት እሞ ስኣሎ እንታይ ይመስል እንታይ ዓይነት ስምዒት ይበኒ ዘርዝር ነገራት ክትርኢ ትኽእል ኢኻ እትነብረሉ ቤት እትሰርሖ ስራሕ ዘለካ ናጽነት ነቲ ራእይኻ ሓዞ ራእይኻ ኣነጽር ንተግባራትካ ድማ ክመርሖ ፍቐደሉ ናበይ ትኸይድ ከም ዘለኻ ንጹር ስእሊ ምስ ዝህልወካ ንቑሕ ኮይንካ ምጽናሕ ይቐልል ቁኑዕ ምርጫታት ምግባር ይቐለልካ ምኽንያቱ ንምንታይ ትዓይ ከም ዘለኻ ስለ እትፈልጥ ስለዚ ለውጢ ከኣል ኢልካ እመን ንህይወትካ ሓላፍነት ውሰድ ብንኡሽቶ ጀምር ግናኸ ጀምር ዕቤትካ ዝድግፍ ከባቢ ፍጠር ቀጻልነት ይሃለኻ ነቲ ናይ መጻኢ ራእይኻ ድማ ኣብ ቅድሚ ዓይንኻ ግበሮ ምኽንያቱ እቲ ሓቂ ህይወትካ ክትቅይር ትኽእል ኢኻ ዓወት ክትፈጥር ትኽእል ኢኻ እቶም ዝሓለምካዮም ነገራት ክህልውኻ ይኽእሉ እዮም ካልኣይ ነጥቢ ገንዘብ እንታይ ከም ዝውክል ምርዳእ ገንዘብ ብሓቂ እንታይ ከም ዝውክል ምስ ትርዳእ ብዝተፈላለዩ መንገዲ ክትጥምቶ ትጅምር ብዝተፈላለዩ መንገዲ ክትሪኦ ከለኻ ድማ ዝያዳ ካብኡ ናብ ህይወትካ ክትስሕብ ትኽእል ኢኻ እቲ ቀዳማይ ክትርድኦ ዘለካ ነገር ገንዘብ ናይ ካልእ ነገር ውጽኢት ባይ ፕሮዳክት እዩ ንሱ ዋና ነገር ኣይኮነን ውጽኢት ናይ ካልእ ነገር እዩ እቲ ካልኣይ ነገር ድማ ቫልዩ ወይ ከዓ ዋጋ እዩ እቲ እትፈጥሮ ዋጋ እትፈትሖም ጸገማት እትህቦ ኣገልግሎት እዚኦም እዮም ገንዘብ ናብ ህይወትካ ዘምጽኡ ሕሰበሉ ነፍሲ ወከፍ ዘጥርኻዮ ቅርሺ ካልእ ሰብ ዋጋ ሂቡ ካብ ዝኸፈሎ ነገር ይመጽ እዩ ሃምበርገር ትገላብጥ ኣሊኻ ጸብጻብ ትጽሕፍ ኣሊኻ ወይ ናይ ገዛእ ርስኻ ትካል ተካሂድ ኣሊኻ ሓደ ሰብ እቲ ዝገበርካዮ ነገር ክኸፈለሉ ዝግባእ ምዃኑ ኣሚኑ እዩ ዝሰርሕ ስለዚ እቲ ዓብ ሕቶ ከመይ ገይረ ዝያዳ ዋጋ ክህልወኒ ይኽእል ዝብል ክኸውን ኣለዎ ብኽእለትካ ብውህብቶኻን ብዓቕምኻን ጀምር ኣብ እንታይ ትነፍዕ እንታይ ምግባር ትፈቱ ንኻልኦት እንታይ ጸገማት ክትፈትሓሎም ትኽእል ዝያዳ ዋጋ ናብ መኣዲ ዘምጻልካ መጠን ዝያዳ ገንዘብ ናይ ህይወትካ ክውሕዝ እዩ እቲ ነገር ከምኡ ቀሊል እዩ ሕጂ ንድሕሪት ተመሊስና ስለምንታይ ኢኻ ዝያዳ ገንዘብ እትደሊ ኢልና ንሕተት ንዓኻ እንታይ ዝውክለልካ ንገሊኦም ሰባት ገንዘብ ማለት
ናጽነት ማለት እዩ ንኻልኦት ድማ ጸጥታ ወይ ንዝፈትዎም ሰባት ናይ መንክብኻብ ዓቕሚ ወይ ድማ ዝበለጹ ናይ ህይወት ነገራት ናይ ምስትምቓር ዕድል እዩ ንዓኻ ዝኾነ ይኹን ብንጹር ፍለጦ ምክንያቱ ስለምንታይ ገንዘብ ከም እትደሊ ምስ እትፈልጥ ንዕኡ ንኽትከታተሎ ሞራል ይሂበካ ግናኸ ኣብዚ መብዛሕትኡ ሰብ ዝጋገ ኣብ ገንዘብ እምበር ኣብቲ ንሱ ዝውክሎ ነገር ኣያተኩርን እዩ ኣብ ክንድን ዋጋ ወይ ቫልዩ ዝከታተሉ ንቕርሺ ይከታተሉ ከምኡ ክትገብር ከለኻ ድማ ገንዘብ ክትሕዞ ይኸብደካ ምክንያቱ ገንዘብ ብዕላማ ትርጉም ወይ ዋጋ ዝውሕዝ ወይ ዝጎይ ነዞም ነገራት እዚኦም ኣብ ምፍጣር ከተተኩር ከለኻ ገንዘብ ብባህሪኡ ይስዕበካ ሓንቲ ቀሊል ሓቂ ከካፍለካ ገንዘብ መን ምዃንካ ኣይቅይሮን እዩ መን ምዃንካ እዩ ዘጉልሕ ለጋስ ትኾንካ ገንዘብ ዝያዳ ለጋስ ክትኮን ይኽእለካ ስርዓታዊ እንተኾንካ ገንዘብ ዝያዳ ክትዓበን ክትወፍርን መንገድታት ይበካ ግናኸ ሸለልተኛ እንተኾንካ ገንዘብ እትሸለልትነትካ እውን የጉልሖ እዩ ገንዘብ እንታይ ከም ዝውክል ምርዳእ ኣዝዩ ኣገዳሲ ዝኾነሉ ምክንያት እዚ እዩ ምክንያቱ ብዛዕባ ገንዘብ ቁኑዕ ኣተሓሳስባ እንተዘይሃልዩካ ዝኾነ ይኹን መጠን ገንዘብ ሕጉስ ወይ ዕጉብ ኣይገብረካን እዩ እስከ ንሓፂር እዋን ብዛዕባ ኩነቱ ኣእምሮ ወይ ማይንድሰት ንዛረብ ሕጂ ምስ ገንዘብ ዘለካ ርክብ እንታይ ይመስል ከም እወታዊ ነገር ከም ክትዓብን ኣበርክቶ ክትገብርን ዝሕግዘካ ነገር ዲኻ እትርእዮ ወይስ ከም ኣሉታዊ ነገር ምስ ስዕዕ ወይ ጭንቀት ዝተኣሳሰር ነገር ጌርካ ኢኻ ትርእዮ ብዛዕባ ገንዘብ ዘለካ ኣተሓሳስባ ንተግባራትካ ይቆርጾም ተግባራትካ ድማ ውጽኢትካ ይውስኑ ምስ ገንዘብ ክትቃለጽ ጸኒሕካ እንተኾንካ ብዛዕባኡ እትሓስበሉ መንገዲ ክትቅይር ግዝኡ እዩ ከም ውሕድ ወይ ከርከብ ከቢድ ዝኾነ ነገር ኣብ ክንዲ ምርኣይ ከም ኣኽሉ ዝተረፍ ነገር ዋጋ ንዝፈጥሩ ሰባት ድማ ከም ዝውሕዝ ነገር ጌርካ ረኣዮ ዓለም ብዕድላት ዝተመልአት እያ ግናኸ ንኽትርእዮም ክትኣምነሎም ኣለካ ሕጂ ንጹር ክኸውን ደሊ ገንዘብ ባዕሉ ሸቶ ኣይኮነን እትብኡ እትትግብሮ ነገር እዩ ዘገድስ ገንዘብ ሸቶ መብጽሒ መንገዲ እምበር ንባዕሉ ሸቶ ኣይኮነን ንስድራ ቤትካን ምእላይ ኣብ መጻኢኻ ንምፋር ኣብ ህይወት ካልኦት ለውጢ ንምምጻእ ዝሕግዝ መሳርሒ እዩ ኣብዞም ነገራት እዚኦም ክትተኩር ከለኻ ገንዘብ ሓድሽ ትርጉም ይሕዝ ንዓኻ ጥራይ ዘይኮነ ነቶም ኣብ ዙርያኻ ዘለዉ ሰባት እውን ናይ ዕቤት መሳርሒ ይኸውን